ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሀሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ፣ ነዚ ቻናል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም፣ ነዚ ቻናል ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም ሰናይ ምክትታል። ህይወት ግና ኩሉ ነገራሲ ኣጋጣምን ዕድልን ዘይተሓሰበ እትፍጠር ተኣምረኛ ነገር እያ። ከይሓሰብካዮ ብሃንደበት ኣብ ዘይተሓሰበ ግዘን ቦታን ኣብ ዘይገመትካዮም ስድራ ቤት ኣቲኻ ትውለድ። ካብኡ እውን ኣተዓባብያኻ ብዘይሓሰብካዮ መንገድን ኩነታትን ትውድእ። ህይወት ናበይ ከም ተእትወካ ፍጹም ኣይትፈልጥን። ናብ ጽቡቕ ድያ ክተእትወካ ዋላስ ናብ ጸገም ክትድርብየካ ምንም ኣይትፈልጥን። ጥራሕ ናብ ዝመረሐትካ ስቕ ኢልካ ትጓዓዝ። ኣነ ተወሊደ ዝዓበኹሉ ዓዲ ኣብ መቐለ እዩ። ትምህርተይ ክሳብ ዝውድእ እውን ዋላ ንሓንቲ መዓልቲ ካብ ስድራይ ተፈልየ ኣይፈልጥን። ነዚ እዩ ኸኣ ዝመስለኒ ወለደይ ካብ ናይ ትምህርተይ ሰዓት ከም ገለ ኢለ እንተርፊደ ዝኾንዎ እዮም ዝስእኑ። ክሳብ ናብ ቤት ትምህርተይ መጺኦም ይደልዩኒ። ኣብ ገዛ እውን ኣነ ጥራሕ ስለ ዝኾንኩ ጓሎም ብጣዕሚ እዮም ኣሐንቂቖም ኣዕብዮምኒ። ግና ኸኣ ኣብ ህይወት ከምቲ መጀመርያ ዝበልኩኹም ዝደለኻዮ ዘይኮነስ ንሳ ብዝደለየቶ ስለ ዝኾነ ኣነ እውን ካብ ወለደይ መፍለዪ ነገር ረኸብኩ። ናይ 12 ክፍሊ ትምህርተይ ምስ ወዳእኹ ነጥቢ መጸለይ እሞ ኣብ ኣዲስ ኣበባ ዩኒቨርሲቲ በጺሑኒ። ሻንጣይ ጠቕሊለ ጉዕዞይ ናብ ኣዲስ ኣበባ ገበርኩ። እዚ ኩሉ ነገር ቅድሚ ኣብ ዓድና ኣብ ትግራይ ውግእ ምጅማሩ እዩ ነይሩ። እዚ ማለት ኣብ ዝደለኻዮ ናብ ዝደለኻዮ ትኸደሉ ግዘ ኣብ ትኸደሉ ሰዓት እዩ ነይሩ። ኣብ ግቢ ኣትየ ናብራ ብዘይ ወለደይ ብጣዕሚ እኳ እንተኸበደኒ፣ ግና ኸኣ ክኽእሎ ግድን ስለ ዘለኒ ጥራሕ ንበይነይ ክኢለ ትምህርተይ ይቕጽል። ብኸምዚ ኣብ ሓያል ናይ ድብርቲ ስምዒት ኮይነ ቀዳማይ ዓመት ትምህርተይ ብጽቡቕ ወዲአ ንዕረፍቲ ናብ ወለደይ ተመሊሰ። ሙሉእ ክረምቲ ምስ ወለደይ ኣሕሊፈ ተመሊሰ ናብ ትምህርተይ ኣተኹ። ካልኣይ ዓመት ግና ከም ናይ ቀዳማይ ዓመት ኣይደበረንን። ምኽንያቱ ሕዚ ኸኣ ህይወት ተኣምረኛ እንድያ፣ ብዘይሓሰብክዎ መንገዲ ብሃንደበት ሓደ ጽቡቕ ነገር ናብ ህይወተይ ኣተወ። ንሱ እውን ፍቕሪ እዩ ነይሩ። ፍቕሪ ካብ ፈጣሪ ዝወሃበና ፍሉይ ውህብቶ እዩ። ንሕና እውን ንዘፍቀርናዮ ብኽብሪ እንልግሶ ምቁር ናይ ህይወት ቀመም እዩ። ኣነ እውን ናይዚ ዕድል እዚ ተኻፋሊት ኮይነ ንሓደ ወዲ ኣዲስ ኣበባ ምሳይ ዝመሃር ኣፍቂረ። መቸም ፈጣሪ ክባርኸካን ክህበካን እንተሎ ደራሪቡ እንድዩ ዘፍቅሮ ሂቡ መሊሱ ኸኣ ንኸይሳቐ ኢሉ ንሱ እውን ዘፍቅረኒ ሃበኒ። በዚ እውን ፍቕሪ ጀሚርና ብሓደ ትምህርትን ፍቕርን ነካይዶ። ኣነ ካብ ወለደይ ዝሓብኦ ነገር ስለ ዘይነበረኒ በቲ ርክብና እርግጸኛ ምስ ኮንኩ ኩሉ ነገር ንወለደይ እንተርድኦም ንሶም እውን ንኽጥንቀቕ ኣጥቢቖም ብምምካር ንድሌተይ ደጊፎም ንሱ እውን ሓደ ሰንበት ናብ ገዝኡ ወሲዱ ምስ ወለዱ ኣፋለጠኒ። ብጠቕላላ ወለደይን ወለዱን ብርክብ ንክልቴና ሕጉሳት ኮኑ። ትምህርቲ ብዘምጸልና ምኽንያት እውን ኣነ ካብ ትግራይ ንሱ ካብ ኣዲስ ኣበባ ምቁር ፍቕሪ መስሪትና ብሓደ ትምህርትና ወዳእና። ፍቕርን ትምህርትን ፈላሊና ንርኢ ስለ ዝነበርና ናይ ክልቴና ውጽኢት ብጽቡቕ ወዲእና። ኣነ ንሱን ተሰማሚዕና እውን መርዓና ድሕሪ ዓመት ክኸውን ተሰማሚዕና ነናብ ዓድና ተፈላለና እሞ ርክብና ብስልኪ ቀጺልና ከም ዘይበጽሕ ስለ ዘየለ ድሮ ዓመት ተወዲኡ ናይ መርዓና ግዘ ኣኺሉ መርዓ ፈጺምና። ወለደይ እውን ክሳዕ ሕዚ ናይ ዘዕበዩኒ ሙሉእ ምረቖኦም መሪቖም ናብ ሓዳረይ ናብ ኣዲስ ኣበባ ሰነዩኒ። ሓዳር መስሪትና እውን ፍቕርና እናሓደረ፣ ፍቕሪ እናወለደ፣ ፍቕርና ብጣዕሚ እናሰጠመ፣ እናጠንከረ ኣብ ሓዳር ከባቢ ሓደ ዓመት እንትንጸንሕ ኣብ መንጎ ሓደ ሕማቕ ነገር ተፈጠረ። ህይወት መሊኣ እንድያ ዘይተሐጉሰካ። ጽቡቕ እናነበርና ናብ ውሽጥና ክረሓሕቐና ዝኽእል ነገር ተፈጠረ። ንሱ እውን እቲ ኣብ ትግራይ ዝተፈጠረ ኲናት እዩ። እቲ ኲናት ኣብ መንጎ ኣምሓሩን ተጋሩን ስለ ዝነበረ፣ በዚ ሳዕቤን ድማ ኣነን ሰብኣየን ከኣ ኣነ ትግራወይቲ ንሱ ኣምሓራይ ብምዃኑ ኣብ መንጎና ክፍተት ተፈጠረ። ዕለት ዕለት እውን መልዐሊ እቲ ኲናት ተጋሩ እዮም፣ ኖን ኣይኮኑን ኣምሓሩ እዮም እናተባሃሃልና ንጨቓጨቕ። ኣነ ትግራወይቲ ስለ ዝኾንኩ ንደገ ምውጻእ ኣቋሪጸ ናይ ገዛ እስረኛ ብምዃን ግዘይ ኣብ ገዛይ የሕልፍ። ንሱ ኸኣ ወዲ እቲ ዓዲ ስለ ዝነበረ ከም ድላዩ እናወጸ ኣብ ደጊኡ ውዒሉ ዘረባታት ኣራርዩ ይመጽእ እሞ ምሳይ ትጭኽጭኽ ነምሲ። በዚ ምኽንያት እውን ቀስ ብቐስ ፍቕርናን ርክብናን እናነኣሰ እናነኣሰ እናቐነሰ መጸ። ግና ኸኣ ንእሽተን ፍቕሪ ኣብ መንጎና ስለ ዝነበረት ትግራወይቲ እያ ኢሉ ኣሕሊፉ ኣይሃበንን። ኣነ ዝነብሮ ዝነበርኩ ህይወት ብጣዕሚ ሕማቕን ከቢድን እዩ ነይሩ። ምኽንያቱ እቲ ውግእ ኣብ ትግራይ ብምንባሩ ወለደይ እውን ኣብኡ ስለ ዘለዉ እቶም ወታደራት እውን ንዝረኸብዎ እዮም ዝቐትሉ እንትበሃል ናይ ወለደይ ደሃይ እውን ስለ ዘይነበረኒ ብጭንቀት ዳርጋ ብደወይ ምውቲ እየ ነይረ። ግና ወለደይ እውን ትግራዋይ ይዕገት ኣሎ እንትሰምዑ ብዓይ እንኮ ሓንቲ ጓሎም ብጭንቀት እዮም ክሞቱ ኢሎም ነይሮም። ግና ፈጣሪ ኩሉ ዓለም እንታይ ይስኣኖ? ብዙሕ ሰብ ሓሊቑ እቲ ኲናት ብዕርቂ ተወዲኡ። ንዓይን ንወለደይን ካብቲ ኩሉ መዓት ኣውፂኡ ብስልኪ እንትንራኸብ ዳግማይ ከም ዝተወለድኩ እዩ ተሰሚዑኒ። ምስ ሰብኣየይ እውን 3 ዓመት ሙሉእ እናተጨኻጨኽና ነታ ግዘ ኣሕሊፍናያ። ፍቕሪ ግን ቀኒሱና እዩ። ኣብ መንጎ ኣነ ጥንሲ ከም ዝሓዝኩ ፈለጥኩ። ጽቡቕ ድዩ ሕማቕ ድዩ ኣይተረድአንን። ሽዑ ግን ኣነ ኣመና ሕጉስቲ እየ ነይረ። ጥንሰይ 7 ወርሒ ምስ ገበረ እውን ንበዓል ገዛይ ናብ ዓደይ ከይደ ክወልድ ከም ዝደሊ እንትነግሮ፣ "ኣብዚ ምሳይ ኮንኪ ውለድዮ" በለኒ። ኣብኡ እውን ኣብ ሕርሲ ኣብ ጎነይ ዝኾነኒ ናተይ ዝብሎ ሰብ ስለ ንዕኡ ከይነገርኩ ናብ መቐለ ናብ ዓደይ ከድኩ። ምስ ኣደይ ኮይነ እውን ብሰላም ጓለይ ተገላገልኩ። ካብ በዓል ገዛይ ግን ሕማቕ ወረቐት መጸኒ። ናይ ፍትሕ ወረቐት ሰደደለይ። ምኽንያቱ ክሓትት እንትድውለሉ እናተጻረፈ እታ ቆልዓ ናቱ ከም ዘይኮነት ነጊሩ ዓጸወኒ። ንወለደይ እቲ ዘሕለፍናዮ ኩሉ ነገር ጽቡቕ ከም ዘይነበርና፣ ብሰንኪ ፖለቲካ ንበኣስ ከም ዝነበርና፣ ኩሉ ነገር ዋላ ሓደ እንከይሓባእኹ ኩሉ ነጊረዮም። ንጓለይ ሓቢርና ከም እነዕብያ ንኸይጨናነቕ ምስ ኣበረታትዑኒ፣ ኣነ እውን ኩሉ ነገር ፍኹስ ኢሉኒ። ምስኡ ተፋቲሐ ምስ ወለደይ ኮይነ ሓዳረይ ይመርሕ። ጓለይ 1 ዓመት ምስ ኣሕለፈት ኣብ ካናዳ ዝቕመጥ ሓወቦይ ናብቲ ዘለዎ ዓዲ ንኽኸይድ ኩሉ ነገር ኣመቻችወለይ እሞ ንጓለይ ምስ ወለደይ ገዲፈ መንገደይ ገበርኩ። ሓወቦይ ብዘእተወኒ ስራሕ እውን ጽቡቕ ገንዘብ እናረኸብኩ ንወለደይ ይሕግዝ። ኣብ ሓጺር ግዘ እውን ንወለደይ ናይ ባዕሎም ገዛ ገዚአ ህይወተይ ኣመቻቸኹ። ዕድመ ንቴክኖሎጂ ምስ ጓለይ እውን ብቪድዮ ኮል እናተራኸብኩ ብሓጎስ ይነብር ኣለኹ። ጓለይ ዓመትን ፈረቓን ኣብ ዘለትሉ ግዘ እቲ በዓል ገዛይ ዝነበረ ንጓለይ የፋልጠኒ ምባል ይጅምር። ኣነ ኸኣ ንዝኸሓደኒ ኣይ ጓለይን ንዝበለኒ ከፋልጦ ስለ ዘይደለኹ ኣየፋልጠካን ብምባል ኣቕበጽክዎ። ባዕሉ ኸይዱ ክፈልጣ ኣይኽእልን። ምኽንያቱ ንሱ እቲ ናይ ቀደም ገዛና እዩ ዝፈልጥ። ሕዚ ግን ገዛ ስለ ዝቐየሩ ንእኡ ኸኣ ስለ ዘይፈልጦ ክረኽባ ኣይኽእልን እዩ። ንሱ ኣብ ልዕለይ ሕማቕ ስለ ዝሰርሐ እንሆ ክሳዕ ሕዚ ኣብታ ዝነበራ ይርከብ። ምንም ዓይነት ለውጢ ኣየምፀን። ኣነ ግና ኣብ ጽቡቕ ኩነታት ኣለኹ። ለካ ሕማቕ እንተዘይሰሪሕኻ ኣብ ጽቡቕ ኢኻ ትነብር። ጽቡቕ ንስራሕ ክቡራት ኣሕዋተይ፣ ካባይ ተምሃሩ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎ ላይክ ብምግባር፣ ኣብዚ ዛንታ ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ቻናል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም ነዚ ቻናል ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንዕድም። ነዚ ቻናል ላይክ፣ ሼር፣ ሳብስክራይብ ምግባር ከይትርስዑ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ሰሰናይ ንኹላትና። ቻው።